ናይ ሚለን ሃይሉ ሪኣክሽን ገይረ ነይረ and መብዛሕትኹም I think ከም ጆክ ኣይወሰድኩማ ማለት እዩ። I think ከምዚ ምስ ቢለን ተሓዋዊሱ እዩ ገለ መለ ከም ቢለን እየ ገለ ኢልኩም ምሻሎ ከም ጆክ ኢለ ዝበልኩዋ ነገር እዩ ማለት እዩ። ስቕ ኢለ ከም ጆክ ኢለ ሪኣክሽን ገይረያ ማለት እዩ። ግን ገሊኹም I don't know ብኻልእ ተረዲእኩም ወይ ኮንፊውዝ ኮንኩም ገለ መለ ማለት እዩ። So ዝብሊ ከይጥምተኒ ብኻልእ ፍጹም ዝበል ብፍላይ ኣብ ብናይ ቢሊነ ኢላ ትገልጾ ዘላ ማለት እዩ። ተረዲኹምኒ? ብዙሕ I think ናይ ቢሌን ኣይስማዓን እዩ ሙዚቃ፣ ግን ንሳ ብትግርኛ ነው። So I'm sorry፣ ይቕሬታ። ግን ያ ከም ጆክ ኢለ እየ ማለት እዩ። Of course ይፈልጦ እየ ቢለነይ እንታይ ማለት እዩ ኖ። ግን ያ ኩልኹም ከምኡ ትጽሕፉ ዘለኹም ከምኡ ማለት ኣይኮነን ገለ መለ ኢልኩም ገለ you know I understand። ግን ከም ንጆክ ኢለ ዝበልኩዋ ማለት እዩ። So yeah.